ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ዝበልናዮ ዕለታዊ ዜና ስፖርት ሒዝና መጺና ኣለና። ሰናይ ምክትታል። ኤርትራዊ ተቓዳማይ ሓዳሽ ክለብ NSN ዝኾነ ቢንያም ግርማይ ረቡዕ 3 ለካቲት ብማልያ እዛ ጋንታ ቀዳመይቲ ጸወትኡ ከካይድ እዩ። ቢንያም ምስ ምዝዛም 2025 ብናይ 3 ዓመታት ውዕል ናብዛ ኔቨር ሰይ ኔቨር ዝብል መጸውዒ ዘለዋ ክለብ ድሕሪ ምጽንባሩ ዛጊት ኣብ ልምምድ እዩ ጸኒሑ። ረቡዕ ድማ ኣብ ስጳኛ ኣብ ቮልታ ኮሚሽታ ቫሌንሽያ ክጻወት እዩ። ኣባል ናይዛ ሸውዓተ ተቓደምቲ ሒዛ ዘላ ክለብ ኮይኑ ዘሎ ቢንያም ኣብ 2023 ምስ ኢንተር ማርች ኣብ ዝነበረሉ ኣብ ቮልታ ላ ኮሚኒስታ ቫሌንሽያ ተዋዲሩ ንቐዳመይቲ መድረኽ ተዓዊትላ ነይሩ እዩ። ብማልያ እዛ ሓዳሽ ክለብ ከኣ ዓወት ከምጽእ ትጽቢት ይግበረሉ። እዚ ኦሎምፒካዊ ተቓዳማይ ናብ ቀዳማይ ውድድር ክትኣቱ እንከለኻ ከመይ ከም ዘለኻን እቶም ካልኦት ተቓደምቲ ኣብ ከመይ ብቕዓት ከም ዝርከቡን ብፍጹም ኣይትፈልጥን ኢኻ። እንተኾነ ኣነ ብቑመናይ ተኣሚነ ኣለኹ። ቀዳመይቲ መድረኽ ከኣ ብርግጽ ቀንዲ ዕላማ እያ። እቲ ዝስዕብ ከኣ መዓልቲ ብመዓልቲ ክንሪኦ ኢና ክብል ኩሉ ምድላዋቱ ኣጻፊፉ ንዓወት ተዳልዩ ምህላዉ ሓቢሩ። ንመበል 77 ግዜ ዝሰላሰል እዚ ናይ ክልተ ነጥቢ ፕሮ መለክዒ ዘለዎ ሓሙሽተ መድረኻትን ዘጠቓልል ውድድር ኣብ ቀዳመይቲ መድረኽ 160 ኪሎ ሜተር ክሽፍን እዩ። ተቓደምቲ ኣብ ካልኣይቲ መድረኽ 17 ኪሎ ሜተር ትሽፍን ናይ ውልቂ ናይ ግዜ ውድድር ድሕሪ ምክያዶም ከኣ ካብ ሳልሰይቲ ክሳብ ሓምሸይቲ መድረኽ ኣብ ተፈላለየ ቅርጺ መሬት ክቃለሱ ክቕንዩ እዮም። እዚ ውድድር ብድምር 601.7 ኪሎ ሜተር እዩ ክሽፍን። ኣብዚ እዋን ሓደ ካብ ዝበለጹ ተቓደምቲ ምዃኑ ዝእመነሉ ሬምኮ ኤቨነፖል ዝሳተፎ እዚ ውድድር ኣብ ናይ ግዜ ውድድር እዚ ቤልጁማዊ ክዕወተሉ ተገሚቱ ኣሎ። ኣብዚ ዓመት ብማልያ ሓዳሽ ክለቡ ሬድ ቡል ቦራ ሃንስግሮ ኣብ ስጳኛ ኣብ ዝሓለፉ ሰለስተ ተኸታተልቲ ውድድራት ቀዳማይ ብምውጻእ ጽቡቕ ነቒሉ ዘሎ ሬምኮ ብዓወት ናይዘን ሰለስተ መዓልታት ብጣዕሚ ተሓጒሰ ኣለኹ። ኣዝዩ እወታዊ ኣበጋግሳ እዩ። ኣብ ምጅማር ወቕቲ ክትዕወት ኩሉ ግዜ ጽቡቕ እዩ። ድሕሪ ዝሓለፈ ዓመት ዝነበረኒ ጸገማት ምስዛ ጋንታ ናይ ዓወት ሕሳበይ ብቕልጡፍ ምኽፋተይ ሕጉስ እየ። እዚ ኸኣ ኣብ ገለ ጽቡቕ ስራሕ ከም ዝዓምና ዘርእን ጽቡቕ ኣንፈት ዝመርሕን እዩ ክብል ኣብ ቮልታ ኮሚኒስታ ቫለንሽያ ናይ ዓወት መንገዱ ክቕጽሎ ጽዑቕ ስራሕ ይዓምም ምህላዉ ኣፍሊጡ። ንሬምኮ ቀንዲ መዋድርቱ ክኸውን ዝግመት ኣባል UAE ኢማራትስ ዝኾነ ጆ ኣልሜዳ እዩ። ከምኡውን ተቓዳማይ ባሕሬን ቪክቶሪየስ ኣንቶኒዮ ቲበሪን ተቓዳማይ ሙቪስታር ቺያን ኡቱበርክስን እዮም። ድሕርዛ ቀዳመይትን ናይ ሽኳ ተቓደምትን እትምእምእ ናይ ጎልጎል መድረኽ ካልኣይቲ መድረኽ ኣብ ጎልጎል ናይ ውልቂ ናይ ግዜ ውድድር ታይም ትራያል ብምዃና ንሬምኮ ኤቨነፖል ግዜ ክተኽስቦ ይግመት። ሻምፒዮን ዓለም ናይ ግዜ ውድድር 2025 ዝኾነ እዚ ቤልጁማዊ ሓደ ካብቶም ዝበለጹ፣ ምናልባት እውን እቲ ዝበለጸ ናይዚ እዋን ናይ ግዜ ውድድር ታይም ትራያልስ ምዃኑ ይእመነሉ። 2022 ንፈለማ ግዜ ኣብ ዙር ቫለንሽያ ተወዳዲሩ ዝነበረ ሬምኮ ኣብ ሓፈሻዊ ግዜ ኣብ GC ድሕሪ ዕዉት ኣሌክሳንደር ቭላስኮቭ 32 ካልኢት ጥራይ ድሒሩ ካልኣይ ወጺኡ ነይሩ። ኣብዚ እዋን ግና ብቐዳምነት ነዚ ካታጎሪ ክዕወተሉ ዝግመት ንሱ እዩ። ሬምኮ ድሕሪ እዚ ናይ ክልተ ነጥቢ ፕሮ መለክዒ ዘለዎን ሰንበት ዝዛዘም ውድድር ናይ 2026 ቀዳማይ ናይ ወርልድ ቱር ውድድር ንምስልሳል ናብ ሕቡራት ኢማራት ዓረብ ከምርሕ እዩ። ኣብቲ ውድድር ድማ ምስ በዓል ኢሳቅ ዶልቶሮን ዮናስ ቪንጌጋርድን ክፋለም እዩ። ዓሚ ኣብዚ ውድድር ብሳንቲያጎ ቦትራኮ ተበሊጹ ካልኣይ ወጺኡ ዝነበረ ሓደ ካብ ዝበለጹ ተቓደምቲ UAE ኢማራት ዝኾነ ጆ ኣልሜዳ ምስ ሬምኮ ሓያል ቃልሲ ከርኢ ይግመት። ማዕረ ማዕሪኡ ኣንቶኒዮ ቲበርን ማርክ ሶለርን። ኣብ ናይ ነጥቢ ማለት ናይ ሽኳ ውድድር ካብ ቀዳመይቲ መድረኽ ዝጅምር ቃልሲ ክረአ እዩ። ቀዳመይቲ መድረኽ 160 ኪሎ ሜተር ትሽፍን ናይ ሽኳ ተቓደምቲ ትጥዕም ብምዃና። ከምቲ ቅድም ኢሉ ዝተገልጸ ኤርትራዊ ቢንያም ግርማይ ብማልያ ሓዳሽ ክለቡ ናይ 2026 ናይ መጀመርያ ጸወትኡ ንምክያድ ተዳልዩ ኣብ ዘሎ እዋን NSN ኣብተን ቢንያም ክዕወተለን ዝኽእል ናይ ጎልጎል መድረኻት ብበዓል ጊልያሞ ፖቬን፣ ቶም ቫን፣ ሎዊስ ኣስክሌይን ማቲያስ ሎቨልን እንዳደገፈት ክትሰርሓሉ ይግመት። ከም ቅድመ ግምት ተንተንቲ ኸኣ ዕላማ እዛ ጋንታ ብመንገዲ ቢንያም ናይ መድረኽ ዓወት ምምዝጋብ እዩ። ሓደ ካብ ዝበለጹ ናይ ሽኳ ተቓደምቲ ዝኾነ ኣባል ሊድል ትሬክ ማድስ ፐደርሰን እውን በዛ ውድድር ኣቢሉ እዩ ናይ 2026 ፋልማይ ጸወታ ከካይድ። እዚ ናይ 2019 ሻምፒዮን ዓለም ዝኾነ ዴንማርካዊ ምስ ዘለዎ ሓይሊ ኣብ ጎልጎል ዝያዳ ጸዓት ዘውጽእ ብምዃኑ ነዘን ንዕኡ ዝጥዕማ መድረኻት ክዕወተለን ካብ ተገምቱ ኮይኑ ኣሎ። ብዘይካዚ ኣብ ከምዚ ቅርጺ መሬት ሓደገኛ ተቓዳማይ ዝኾነ ኣባል ካጃ ሩላል ዝኾነ ፈርናንዶ ጋቬራ፣ ተቓዳማይ ኡኖ ኤክስ ፕሮ ሞቢሊቲ ማንጉስ ኮርት፣ ኣባል ባሕሬን ቪክቶሪየስ ማትቨይ ኮቫርክስን እውን ካብዞም ኣብዚ ምድብ ተጠምት ተቓደምቲ እዮም። ጽቡቕ ዕድል ንቢንያም ግርማይ። ሓለቓ ጋንታ ስዑዳዊት ክለብ ኣልነስር ክርስቲያኖ ሮናልዶ ሶኒ ምሸት ኣብ ዝነበሮም ናይ ሊግ ግጥም ምጽዋት ከም ዝኣበየ ተገሊጹ። ኣቐዲሙ ሮናልዶ ኣብዛ ኣንጻር ኣርያን ዘካየድዋ ጸወታ ከም ዘይስለፍ ድሕሪ ምፍላጡ ዘይመሰለፊኡ ምኽንያት ኣልነስር ዝመጽእ ዓርቢ ኣንጻር ኢቲሓድ ተካይዶ ከቢድ ጸወታ ስለ ዘለዋ ንዕረፍቲ ተባሂሉ ምዃኑ ተቓሊሑ ነይሩ። ይኹን እምበር እዚ ዜና ሓቂ ከም ዘይኮነን ሮናልዶ ክዕርፍ ኢሉ ዘይኮነ ባዕሉ ምጽዋት ከም ዝሓንገደ እዩ ምንጭታት ዝሕብሩ ዘለዉ። እዚ ፖርቱጋላዊ ብርቂ ተጻዋታይ ምጽዋት ዝሓንገደሉ ምኽንያት ከም መግለጺ ተቃውሞ ኣብ ልዕሊ ወነንቲ እዛ ክለብ ዝኾኑ PIF ዝተባህለ ትካል እዩ። እዚ በዓል ጸጋ ትካል ማዕረ እቲ ኣብተን ካልኦት ዝምውለን ክለባት ኣልሂላል፣ ኣልኢትሓድን ኣልሂላልን ዝገብሮ ዘሎ ወፍሪ ኣብ ኣልነስር ይገብር ከም ዘየሎ እዩ ሮናልዶ ዝኣምን። ኣልነስር ኣብዚ ናይ ሓጋይ መስኮት ምስጋር ብ500,000 ዶላር ንዒራቓዊ ኣካፋሊ ሓይደር ኣቡ ከሪም ጥራይ እያ ፈሪማ። ቀንዲ መዋድርታ ኣልሂላል ግና ብድምር 35 ሚልዮን ዶላር ዝወደአ መስርሕ ምስጋር ነጥቃዓይ ረንስ ካደር ማቴንን ተኸላኻላይ ፊዮረንቲና ፓውሎ ማሪን ኣፈሪማቶም ኣላ። ኣልሂላል ካብ ኣልኢትሓድ ከም ዝተፋነኑ ዝግለጽ ካሪም ቤንዘማ ክተፈርሞ ተቓሪባ ከም ዘላ ይሕበር ምስ ምህላዉ ድማ መዓልታዊ 488,000 ፓውንድ ዝኽፈል ወዲ 41 ገዲም ተጻዋታይ ብምሕደራ እዚ ትካል ሕጉስ ከም ዘይከውን ገይርዎ ዘሎ። ቅድሚ እቲ ብሸቶ ሳዲዮ ማነ 1-0 ተዓወትሉ ጸወታ እውን ኣቦ ወንበር እዛ ጋንታ ጆስ ሴሜዶ ብዛዕባ ጉዳይ ሮናልዶ ኣብ ተሓተሉ ክዛረብ ኣይክእልን እየ፣ ነዚ ጉዳይ ዝኾን መልሲ የብለይን ብምባሉ እውን ሮናልዶ ከም መግለጺ ተቓውሞኡ ካብ ጸወታ ከም ዝበኾረ ዘረጋግጽ ምዃኑ ይሕበር። ሮናልዶ ብፍላይ ንዝበሃል ዘሎ መስርሕ ምስጋር ካሪም ቤንዜማ ናብ ኣልሂላል ዘይተቐበለሉ ምኽንያት ንፍትሓዊ ተወዳዳርነት እዚ ሊግ ዝግህስ ኮይኑ ከም ተሰምዖ ይእመን። ብ1000 ሸቶታት ንምብጻሕ 39 ሸቶታት ጥራይ ተርፎ ሮናልዶ በዚ ሕጂ ወሲድዎ ዘሎ ስጉምቲ መጻኢኡ ዘይንጹር ኮይኑ ኣሎ። ኣብ ታሕሳስ 2022 ካብ ማን ዩናይትድ ናብ ኣልነስር ዝተጸንበረ ሮናልዶ ብዘይካ ኣብ ሻምፒዮን ክለባት ዓረብ ዝወሰደ ሓንቲ ዋንጫ ዛጊት ኣብ ናይ ውሽጢ ስዑዲ ዓረብ ውድድራት ብዓቢኡ ኸኣ ንሊግ ስዑዲ ዓረብ ከልዕል ኣይከኣለን ዘሎ። ሎም ዓመት ምስ መራሒት ዘላ ኣልሂላል ኣብ ከቢድ ቃልሲ እንከለዉ ኣብ ሪያል ማድሪድ ወዲ ጋንትኡ ነበረ ካሪም ቤንዘማ ናብኣ ምጽንባር ድማ ንሚዛናዊ ተወዳዳርነት እዚ ሊግ ኣዝዩ ከም ዘዝብሎ ስግኣቱ ዝገልጽ ዘሎ ኮይኑ ይስምዓካ። ሓደ ካብ ወሰንቲ ተጻወትቲ ሪያል ማድሪድ ዝኾነ ጁድ ቤሊንግሃም ሰንበት ምሸት ንራዮ ቫየካኖ 2-1 ኣብ ሰዓረሉ ናይ ሊግ ጸወታ ናይ ጭዋዳ መጉዳእቲ ኣጋጢሞ እናነብዐ ክወጽእ ድሕሪ ምቕሳቡ ዛጊት ተገይሩሉ ብዘሎ ሕክምናዊ ምርመራ ንሓደ ወርሒ ካብ ጸወታ ክርሕቕ ከም ዝኽእል ተገሊጹ። ኣብታ ምሸት ኪንዮ 10 ደቓይቕ ክጻወት ዘይከኣለ እዚ እንግሊዛዊ ብሰንኪ እዚ ኣጋጢሞ ዘሎ መጉዳእቲ ንነዊሕ ኣዋርሕ ካብ ጸወታ ከይእሎ እሞ ካብ ዋንጫ ዓለም 2026 ከይበኩር ተሰጊሩ ነይሩ። ይኹን እምበር እዚ መጉዳእቲ እንተወሓደ ንሓደ ወርሒ ጥራይ ከም ዝኣልዮ ዝግለጽ ዘሎ ዋላ እኳ ጓንትኡ ብወግዒ ኣይተሓብር። ማድሪድ እዚ ተጻዋታይ ድሕሪ ተገይረሉ መርመራ ኣብ ጸጋመይቲ እግሩ ናይ ጭዋዳ መጉዳእቲ ከም ዘጋጠሞ ጥራይ ሓቢራ ዘላ። ተወሳኺ መርመራ ክካየድ ምዃኑ እውን ይሕበር። ካብ ቀዳሞት ተሰለፍቲ ባየር ሙኒክ ዝኾነ ዳዮት ኡፓሜካኖ ክሳብ ሰነ 2030 ዘጽንሖ ሓድሽ ውዕል ፈሪሙ። ኣብዚ እዋን ሓደ ካብ ዝበለጹ ናይ ማእከል ተኸላኸልቲ ዓለም ዝኾነ ኡፓሜካኖ ምስዛ ጋንታ ዝነበሮ ውዕል ምስ ምዝዛም እዚ ወቕቲ ዘብቅዕ ብምንባሩ መጻኢኡ ኣብ ጠልጠል ጸኒሑ። ሕጂ ግና ንተወሰኽቲ ዓመታት ኣብ ኣልያንስ ኣረና ክጸንሕ ብምውሳኑ ንባየር ሙኒክ ኣቕሲንዋ ኣሎ። ኣብ መወዳእታ ፕሬዚደንት ፊፋ ጂያኒ ኢንፋንቲኖ እቲ ን4 ዓመታት ኣብ ልዕሊ ሩስያ ተነቢሩ ዘሎ ናይ ኩዕሶ እግሪ እገዳ ክለዓል ጸዊዑ። እገዳ ሩስያ ዘምጽኦ ፍታሕ የለን፣ የግዳስ ጽልእን ቂምን ጥራይ ፈጢሩ ዝበለ ኢንፋንቲኖ ፖለቲካ ብዘየገድስ ኩዕሶ እግሪ ንርክብ ሃገራት ከሐይል ከም ዝግብኦ ገሊጹ። ብተወሳኺ እስራኤል ክትእገድ ንዝቐርብ ዘሎ ሕቶታት እውን ብትሪ ተቓዊምዎ። ባርኮ ዝኸበርኩም ሰማዕትና ኣብ ተፈለየ ግዜ ብተፈለየ ኣርእስታት ክሳብ ንራኸብ ሰሰናዩ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።